በስመ አብ ወወልድ ወመንፈስ ቅዱስ አሃዱ አምላክ ብስም ክርስቶስ ክርስቶሳውያን ብስም ወልድ ውሉድ ብስም መንፈስ ቅዱስ መንፈሳውያን ዝተባሃልኩም ኣብ መላእ ዓለም ዘለኹም ናይ ኦርቶዶክስ ተዋህዶ ሃይማኖት ተኸተልትን ሰዓብትን ዝኾንኩም ብስም እግዚአብሔር ፍጹም ሰላምታ ከመኒኻትኩም አሜን። እግዚአብሔር አምላኽና ናብ ሰዓት ዘብፅሐና ዝኸበረን ተመስገነን ይኹን። ባርከስ ለማዓንቲ ሒዘልኩም ዝቐርብ ወርሃ ጥር ከም ምዃኑ ብዛዕባ መርዓ እዩ። ኣብ ኢትዮጵያ ኣብ መላእ ኢትዮጵያ ዝግበር መርዓ መፅሓፍ ቅዱሳዊ መሰረት መፅሓፍ ቅዱሳዊ ትውፊት ዘለዎ ምዃኑ ምርዳእ ወይ ከዓ ምብርህራህ እዩ። ናይ ሎማዓንቲ መርሃ ግብርና ፅን ኢልኩም ክሳዕ መወዳእታ ክትከታተሉኒ ብስም እግዚአብሔር ይዕድም። እምበኣርከስ ኣብ ኢትዮጵያ ኣብ መላእ ኢትዮጵያ ዝግበር መርዓ መፅሓፍ ቅዱሳዊ መሰረት ዘለዎ እዩ። 4 ነጥቢ ሓደ ኢልና ናብ ዝርዝር ክንኣቱ ከለና ድማኒ ንኣብነት ሓደ መንእሰይ ንዓቕመ ኣዳም ክበፅሕ እንከሎ ኣቦን ኣዶን ከፍ ኢሎም ውሉዶም ብዘይብሉ ወድና ዓቕመ ኣዳም በፂሑ እኒሀ ጓል መን ነምርዕዎ ጓል መን ነምፀሉ ኢሎም ከፍ ኢሎም ይዝትዩ። ትኽክል ኢኺ ፅቡቕ እኒኺ ዓቕመ ኣዳም በፂሑ እዩ ወድና ክምርዖ ድማ ይግብኦ እዩ። ስለዚ ጓል መን ዳኣ ነምፀሉ ኢሎም ይሓሱ የውርዱ የድይቡ። እሞ ጓል እገለ ዳኣ ትኹን ኢሎም ይሓሱ። ኣይ ጓል እገለማ ኣይትኸውንን እሞ ጓል እገለ ትኹን እምበኣር ጓል እገለ እውን ኣይትኸውንን ጓል እገለ ዳኣ ትኹን ኣይ ጓል እገለ እውን ኣይትኸውንን እሞ መን ዳኣ ትኹን ኢሎም እንደገና ተጨኒቆም ይሓሱ። ጓል እገለስ ትኹን ኣይ ጓል እገለማ ትኽክል ጓል እገለ ትኸውን ምክንያቱ ንሳ መልክዓ ጠባያ ትሕትናኣ እንዲያ ምን ካብ ዕለታት ሓደ መዓልቲ ማይ ተሰኪመ እንዳኸድኩ እንዳሃለኹ ትብል ታዶ ኣነ ተዘይብፅሓ ክልክ ኢላ ኣውሪዳ ኣብፂሓ ትለ እያ እተቦ እውን ኣነ እውን ክሓልፍ እንከለኹ ጠጠው ኢላ እያ ዝሕለፈትኒ። ስለዚ ጠባያ ትሕትናኣ ፍፅምቲ እያ እሞ ንወድና ትግባእ እያ ኢሎም ይሓሱ። ስለዚ ሓደ ሰብ ክምርዖ እንከሎ በቲ ናይ ወለድና ካብ ጥንቲ ዝፀንሐ ኣቦን ኣዶን እዮም ዘምፅሉ። ስለዚ እዞም ኣቦን ኣዶን ከምዚ ገይሮም ንወዶም ይመርፅሉ ማለት እዩ። እዚ ድማ መፅሓፍ ቅዱሳዊ መሰረት ወይ ከዓ ምሳሌ እኒሄዎ እዩ። ኣቦን ኣዶን ናይ እግዚኣብሔር ኣብን ናይ እግዚኣብሔር ወልድን ምሳሌ እዮም። እቲ ዝሕፀየሉ ዘሎ ወልዲ ድማ ናይ እግዚኣብሔር ወልድ ምሳሌ እዩ። ልክዕ ማቴዎስ ወንጌል ባዕሉ ከም ዝነገረና መንግስተ ሰማያት ንወዱ መርዓ ዝገበረ ትመስል ኢሉ ንባዕሉ ዓቢ መርዓ መሲሉ ኣቦኡ ድማኒ ከም መመርዓዊ በዓል መርዓ መሲሉ ነጊሩና እዩ። ስለዚ እቲ ዝሕፀየሉ ዘሎ ወልድ ናይ እግዚኣብሔር ወልድ ምሳሌ እዩ። እታ ካብ ብዙሓት ኣንስቲ ዝተመረፀት ድማኒ እገለ ትኹን ኣይሳማይ ትኸውን እገለ ዳኣ ትኹን ኣይትኹን ተባሂላ ዝተመረፀት ድማኒ ኣዴና ቅድስት ድንግል ማርያም ምሳሌ እያ። ምክንያቱ ልክዕ ከምቲ ቅዱስ ኤፍሬም ሶርያዊ ዝነግረና ነፀረ ኣብ እምሰማይ ወኢረከበ ዘከማኪ እግዚኣብሔር ኣብ ነፀረ ተመልከተ ኣብ ሰማይ ኮይኑ ተመልከተ ረኣየ ከማኸ ዝበለ ድማ ኣይረኸበን ኣይረኣየን። ሊቁ ሕርያቆስ እውን እንታይ ዝበለ ብኣማን ነፀረ እግዚኣብሔር ኣብ ምስራቀ ወምዕራበ ሰሜነ ወደቡበ ወውስተ ኩሉ ኣፅናፍ ብኣማን ብሓቂ እግዚኣብሔር ኣብ ምስራቅ ምዕራብ ሰሜን ደቡብ ነበረ ኣርባዕቲኡ መኣዝን ተመልከተ ኣስተንፈሰ ወኣፄነወ ፈፂሙ ኣሸተተ ወኢረከበ ዘከማኪ ከማኸ ዝበለ ድማኒ ኣይረኸበን ወሰምረ መኣዛዚኣኪ ወኣፍቀረ ስነኪ መዓዛኺ ንፅህናኺ ቅድስናኺ ድማ ፈተወ ወፈነወ ሃቤኪ ወልዶ ዘያፈቅር ፍፅምቲ ቅድስቲ ንፅህቲ ኮንክ ምስ ተረኸብክ ድማኒ ተቐዳሚ ተኸታሊ ዘይብሉ ዝፈትዎ ወዱ ናባኺ ለኣኸ ከም ዝበለ ማለት እዩ። ስለዚ ናይዚ ምሳሌ እዩ። ካብኡ ብድሕሪኡ ኣቦን ኣዶን ምስ ወሰኑ ንዕኦም እትኸውን ንወዶም እትኸውን ፍፅምቲ ብትሕትና ኣብ መልክዓ ምስ ረኸቡ ካብ ቤተሰብ ዝኾነ ሓደ ሽማግለ ድማኒ ንዓበይ ዘኻ ጓል እገለ ጠይቐልና ንወድና ሓፂና ያለና ሞ ንዓ ሽማግለ ኩነና ቤዛኻ ተላእኸና ኢሎም ሽማግለ ይልእኹ። እቶም ኣቦን ኣዶን ሽማግለ ዝመርፅሉ ድማኒ ካብ ዜሮ ተላዒሎም ኣይኮነን ሓደ ቤተሰቦም ዝኾነ እዩ። ካብኡ እንደገና እውን ዓቕሚ ዘለዎ ተናጊሩ ክእምን ዝኽእል ስራሕ ልምዲ ዘለዎ
ማለት ሕዚ እኳ ዝኾነ ሓደ ድርጅት ሓደ ትካል ሰብ ሰራሕተኛ ቆፅር እንድሕር ደልዩ መጀመርታ ኣብቲ ምልክታት እዩ ዝብል ስራሕ ልምዲ ዘለዎ ይምረፅ ተመራፂ ይኸውን ይብል ስለዚ ንሶም እውን ድማ ስቂሎም ሓደ ታራ ቤተሰብ ዘይኮነስ ቅድሚ ሕዚ ከምኡ ዓይነት ሽምግልና ሰሪሑ ዝነበረ ሓሳቡ ዝሳኸዐሉ ክእምን ዝኽእል መሪፆም ሽማግለ ይሰዱ እቲ ሽማግለ ድማ ብቐጥታ ሲል ተቐዳዲሙ ናብቲ ገዛ ናብ እንዳጓለ ይኸይድን እንታይ ምክንያቱ ተዓፂኹ ክፀንሖ ይኽእል እዩ ዓበይቲ ዘየለው ኮይኖም ክፀንሕዎ ይኽእሉ እዮም እንታይ እዩ ዝገብር ውሽጢ መልእኽቲ ይሰድድ ውሽጢ ናብቲ ገዛ ካብ እንዳእገለ ሰበይ ይውፃእ እዩ መልእኽቲ ገያሹ ክመፁ እዮም ፅባሕ እሞ በዚ ዕለት እዚ ገያሹ ስለ ዝመፁ ሰብ ክጠፍአውኒ ኢሉ ውሽጢ እንደገና ሽማግለ መልእኽቲ ይሰድድ ካብኡ መልእኽቲ ቀዲሙ ሰዲዱ ትገዛ እውን ዓበይቲ ፀኒሖም ኣለዎ ማለት ይኸይድ ካብኡ ድሓር ከይዱ ናይ ንጉስ መልእኽቲ ኣለና ናይ ንጉስ መልእኽቲ ኣለና ኢሉ ሰለስተ ግዜ ይናገር እሺ ከፈሉ ክንሰምዐኩም ይባሃል ሓሳቡ ከም ዝሰምዕዎ ተረዲኡ እውን ከፍ ኢሉ ሓሳቡ ጉዳዩ ይጅምር እገለ ወዲ እገለ ዝተባህለ ንጓልኩም ደልይዋ ስለ ዘሎ ምሳኹም ክንዋሰብ ምሳኹም ክንዛመድ ደሊና ኣለና ኢሉ 7 ወለዶ ይቆፅረሉ ካብኡ እሳቶም ድማ እዚማ ከመይ ክኸውን ይኽእል ኣይኸውንን ይብሉ ነገር ግን ዓንቲ ቦታ ኢና ዝበልና እቲ ሽማግሌ ተናጊሩ ክእምን ዝኽእል ዓቕሚ ዘለዎ ለባም ሰብ ከም ምዃኑ መጠን ነቶም እንዳጓል እንደምንም ኢሉ ይእምኖም እሺ ቢሉ ድማ ናይ መርዓ ቆፀሮ ሒዙ ይመጽእ እዚ እውን መጽሓፍ ቅዱሳዊ መሰረት ትውፊት ዘለዎ እዩ እቲ ሽማግለ ዝበሃል ዘሎ ናይ ቅዱስ ገብርኤል ምሳሌ እዩ ቅዱስ ገብርኤል ንሽምግልና ዝተመረፀሉ ምክንያት ድማ ካብ ዜሮ ተላዒሉ ኣይኮነን ንሱ እውን መሰረት ኣለዎ እዩ መጀመርታ ብዓለመ መላእክት ሳጥናኤል ንመላእክት ኣነ ፈጠርኩክሙ ወኣነ ገበርኩክሙ ኣነ እየ ፈጢረኩም ኣነ እየ ምፅአኩም ክብሎም እንከሎ ቅዱስ ገብርኤል እንታይ ዝበለ ንቁ በብህላዌነ እስከ ንረክቦ ለኣምላክነ ወይ ደሞ እስከ ነኣምሮ ለኣምላክነ ኣምላኽና ክሳብ ንረክቦ ንኣምላኽና ክሳብ ንፈልጦ በብዘሉናዮ ንፅናዕ ምክንያቱ እዚ ከመይ ንዓና ክፈጥረና ይኽእልን ብልዕሌና ብምህላው ጥራሕ ክፈጥረና ይኽእልን ከምኡ ተኮይኑማ ኣሕና እውን ነቶም ብትሕቴና ዝኔው ፈጢርናዮም ማለት ዲዳ ኣይኮነን ኣሕና ነቶም ብትሕቴና ዝኔው ከምዘይፈጠርናዮም ኩሉ ንሱ እውን ብልዕሌና ብከተማ ልዕል ብምዋሉ ንዓና ክፈጥረና ይኽእልን ተረጋግኡ ኢሉ ማህበረ መላእክት ስለ ዘረጋግአ ወበእንተዝ ደለዎ ከመ ይጽውር ዜና ሃለ እግዝእትነ ማርያም ስለዚ ነገር እዚ ድማ ማህበረ መላእክት ስለ ዘረጋግአ ካብዚ ተላዕለ ድማ ኣብ ወልድ መንፈስ ቅዱስ ድንግል ማርያም ንኸብስር መረፅዎ ስለዚ ሽማግለ ናይ ቅዱስ ገብርኤል ምሳሌ እዩ እቲ ውሽጢ ዝለኣኽ ዝነበረ ኢንፎርሜሽን ወይ ከዓ መልእኽቲ ናብ እንዳጓል ዝበፅሕ ነበረ ድማ ናይ ትንቢተ ነቢያት ምሳሌ እዩ ምክንያቱ ኣካላዊ ቃል እግዚአብሔር ወልድ ብፍሉይ ኣካሉ ሰብ ክኸውን ዝኽኣለ ሲሉ እንደ እንግዳ ደራሽ እንደ ውሃ ፈሳሽ ኣይኮነን ድንገት ሃንደበት ኣይኮነን ዝመፀ ኣብ ነቢያት ሓዲሩ ልክእ ከምቲ ብርሃን ዓለም ቅዱስ ጳውሎስ ዝነግረና ኣብ ዕብራውያን መልእኽቲ ምዕራፍ 1 በብዙህ ነገር ወበብዙህ መክፈልት ኣይደኣ እግዚአብሔር ለአበዊነ በነቢያቲሁ እምትካል እግዚአብሔር ኣብ ነቢያት ሓዲሩ ነቦታትና ብብዙሕ ህብረ ኣምሳል ብብዙሕ ህብረ ትንቢት ተናጊሩ እዩ ከም ዝበለ ኩሉ ኣካላዊ ቃል እውን ቅድሚ ምውላዱ ብነቢያት ሓዲሩ ንኣብነት ኣብ ኢሳያስ ሓዲሩ ናሁ ድንግል ትፀንስ ወትወልድ ወልደ ወትሰምዮ ስሙ ኣማኑኤል ኣብ ልቢ ኣምላክ ዳዊት ሓዲሩ ድማኒ ምድርኒ ትሁብ ፍሬሃ ኣብ ሰሎሞን ሓዲሩ ፅጌ ኣስተርኣየ በውስተ ምድርነ እንዳበለ ብብዙሕ ኣምሳል ድማኒ ሊቀ ነቢያት ሙሴ ብኣምሳለ ሃመልማል ወነበልባል ጎይታ ብነበልባል ድንግል ማርያም ብሃመልማል በኣምሳለ እብን ቅውም ዳንኤል እዝራ በኣምሳለ አንበሳ መፍርህ ጌዴዎን በኣምሳለ ፀምሪ ወጠል ናይ ተናገርሉ ናይ ዝመሰልሉ ናቱ ምሳሌ እዩ እቲ ውሽጢ ኢንፎርሜሽን መልእኽቲ ናብ እንዳጓል ዝበፅሕ ማለት ካብኡ ድሓር ኣብኡ ኣትዩ እቲ ሽማግሌ ኮይኑ ተለኣኸ ቅዱስ ገብርኤል እቲ ሽማግሌ እገለ ወዲ እገለ 7 ወለዶ ከም ዝቆፅር
ኣካላዊ ቃል እግዚአብሔር ወልድ እውን ሰብ ምስ ኮነ ወልደ ዳዊት ወልደ አብርሃም ተባሂሉ ናይ ምቁፃሩ ናይ ሓረገት ውልዱ ምሳሌ ናቱ ምሳሌ ካብኡ ድሓር እቶም እንዳጓል ብቐጥታ እሸይ ይብሉን ኣይኸውንን ከመይ ልኾነኒ ከመይ ልኸውን ይኽእል ከም ዝበሉ ኩሉ ቅዱስ ገብርኤል እውን ንድና ቅድስት ድንግል ማርያም ብዘይ ሰብኣይ ክትፀንሲ ኢኺ ወዲ ክትወልዲ ኢኺ ክብላን ከሎ እፎኑ ይከውነኒ ዝንቱ እንዘ እየኣምር ብእስየ ወዲ ዘይፈልጥ ወዲ እኮ ይፈልጥን ከመይ ልዚ ነገር ዝኮነለ ይኽእል እንዲያምን ሊቁ ቅዱስ ያሬድ እንታይ ዝብል እምኣይትየ ረከብከ ዘከመዝ ብስራተ ዘእንበለ ምት እምድንግል ፅንሰተ ወዘእንበለ ዘር እምድር እትወተ እዚ ብስራት እዚ ካበይ ረኺብካዮ ሰበይቲ ብዘይ ሰብኣይ ከመይ ክትፀንስ ትኽእል ምድሪ እውን ድማ ብዘይ ዘርኢ ከመይ ጌራ ከተፍሪ ከተብቁል ትኽእል ኢላ ተናገረቶ ሊቁ ድማ ነዚ እንታይ ኢሉ ተርጊምዎ ኣሎ እዚ ማለታ ድንግል እዚ ማለታ ድንግል ዘንተ ትቤ ድንግል በእንተ ዘኢ ኣርገ ህሊና እጓለ እመህያው ውስተ ልባ ድንግል ሰበይቲ ብዘይ ሰብኣይ ምድሪ ብዘይ ዘርኢ ፍሬ ክትረክብ ኣይትኽእልን ማለታ ጠቕላላ ናይ ሕሊና ናብ ኣእምሮኣ ናይ ተባዕታይ ሓሳብ ዘይምንባራ እዩ ዘርድአካ ኣነ እኮ መናኒት እኮ እየ ባሕታዊት እኮ እየ ከመይ ልኾነለ ይኽእል ኢላ እያ ተናገረቶ ካብኡ ድሕሪኡ እቲ ሽማግሌ ለባም ኢልና የእና ተናጊር ክእምን ዝኽእል እዩ እሞኒ ነታ ምንዳጓል ከም ዘእመኖም ኩሉ ቅዱስ ገብርኤል እውን ድማ ቅድሚ ሕዚ ብዓለመ መላእክት ልምዲ ዓቕሚ ዝነበረ እዩ እሞኒ እስመ ኣልዎ ነገር ዘይሰኣኖ ለእግዚአብሔር ንእግዚአብሔር ዝሰኣኖ ነገር እኮ የለን ምስ በላ እግዚአብሔር ማሰኣነ ነገር የለን ኢላ ድና ቅድስት ድንግል ማርያም እያ ዝኣመነት ካብኡ ድሕሪኡ ይኩነኒ በከመ ትቤለኒ በለቶ እቶም እንዳጓል እውን ምስ ኣመኑ ናይ መዓልቲ ቆፀሮ ናይ መርዓ ቆፀሮ እዮም ሒዞም ዝተፋለዩ እቲ ናይ መርዓ ቆፀሮ ድማኒ እግዚአብሔር ኣምላኽ ኣዳም ኣይትብላዕ ዝበሎ ዕፀ በለስ በሊዑ ካብ እግዚአብሔር ምስ ተፈለየ ብድሕሪኡ እንደገና ኣዳም ነቢዑ በኺዩን እግዚአብሔር ምስ ለመኖ በሐሙስ ዕለት ወበመንፈቃ ለዕለት እትወለድ እምወለተ ወለትከ ወእድህክ ውስተ መርህብከ ወእትቤዘወከ በመስቀልየ ወበሞትየ ኢሉ እግዚአብሔር ኣምላኽ ድማ ኣብ ቀሌምንጦስ 3:19 ንረኽቦ ቃል ኪዳን ኣተወሉ ድሕሪ 5 መዓልትን ፈረቓን ወይ ከዓ ድሕሪ 5500 ዘመን ካብ ጓልጓልካ ተወሊደ ኣብ መልዕልተ መስቀል ተሰቒለ ከድሕነካ እየ ኢሉ ናይ ዝኣተወሉ ቃል ኪዳን ምሳሌ እዩ ካብኡ ብድሕሪኡ ተስማዕሚዖም እኒሄው እሞኒ መርዓ ይግበር እቲ መርዓ እውን ኣዕርኽቲ ሒዙ ይመፅእ እታ መርዓት እውን ኣዕርኽታ ሒዛ ትመፅእ እቲ መርዓዊ ኣዕርኽቲ ሒዙ መርዓት ንክወስድ ናብ እንዳ መርዓት ይመፅእ ካብኡ ብድሕሪኡ ካብ ገዛ ውፅእ ተባሂሉ ጫጉላ ቤት ወይ ከዓ ቤት ምሕፃን ይስራሕ ካብ ገዛ ውፅእ ኢልካ ይስራሕ መርዓውን መርዓትን ኣብኡ ይኣትዉ መርዓውን መርዓት ንምርኣይ ድማኒ ቤተሰብ ገንዘብ ይኸፍሉ እዮም መርዓውን መርዓት ንምርኣይ ተባሂሉስ ገንዘብ ይኽፈል ካብኡ ድሓር ኣብኡ ቀንዮም ብድሕሪኡ ናብ ገዝኡ ሒዝዋ ክኸይድ እንከሎ ናይ መርዓዊ ኣሳዳሪ ወይ ከዓ ናይ መርዓዊ መሕደሪ ዝበሃል ጎበዝ መንእሰይ ኣሎ ቅድሚ መርዓዊ ኮይኑ ጥሩምባ እንዳነፍሐ በጊዕ ሒዙ ይኸይድ ማለት እዩ ካብኡ እታ መርዓት ግን ካብቲ ቤት ምሕፃን ክትወፅእ ከላ ተሸፋፊና እያ ትወፅእ ኣዴታት እውን ከፋንዋ እንከለዋ ፅላሊ ሒዘ ኸይርኤኪ ደመና ዘይሩ ኣብ ልዕሊኺ እንዳበላ እንዳዘመራ የፋንዋ ካብኡ ናብ እንዳወዲኣቱ ኣዕርኽቲ መርዓዊ ድማኒ ነቲ መርዓዊ እቲ መርዓውስ ስቕኢሉ ድዩ ዓዊስ ምሕራድ በጊዕስ ይኽእል ዶ ይኽእልን ኢሎም ይፍትንዎ እሱ ድማኒ ይኽእል እየ ኢሉ ክእለቱ ንምርኣይ ሓሪዶ ወራሪዱ ንዕርኽቲ መርዓት ይምግብ የብልዕ እዚ ምሳሌ እዩ መርዓዊ ኣዕርኽቲ ሒዙ ናብ እንዳጓል ከም ዝኸደ ኩሉ ኣካላዊ ቃል እግዚአብሔር ወልድ ወይ ድማ መለኮት ናብ ትስብእት መፀ ደኣ እምበር ትስብእት ናብ መለኮት ኣይከደን ካብዚ ተላዕለ እዩ መርዓዊ ናብ እንዳ መርዓት ዝኸይድ መርዓት ናብ እንዳ መርዓዊ ኣይትኸይድን ምክንያቱ መለኮት እዩ ናብ ትስብእት ዝወረደ እሞ ከምኡ እውን ኣብዚ እግረ መንገዱ እንታይ ይርድአና መለኮት ምሉእ ስፉሕ ረቂቕ ኣካል ዘለዎ እዩ ትስብእቲ ግን ውሱን ዝጭበጥ ዝድሰስ ኣካል ዘለዎ እዩ ስለዚ እቲ ረቂቕ እቲ ምሉእ እቲ ሰፊሕ ዝኾነ መለኮት እዩ ናብ መን ዝመፀ ናብ ትስብእት ናብ ስጋ ዝመፀ
ማለት መለኮት ሃፍታም እዩ ንመን ድማ ሃፍቶሞ ነቲ ድኻ ምንም ነገር ዘይብሉ ስጋ ምስ ተዋሂዱ እቲ ምንም ዘይብሉ ስጋ ድማኒ ኩሉ ዘለዎ ኾነ ስለዚ እንታይ ንርዳእ ካብ ዝተልና ድማ ኣሕና እውን ኣብ እንገብሮ መርዓ ሃፍታም እንድሕር ዳእ ኮይኑ ትወዲ ምስ ፍጽምቲ ድኻ ዝኾነት እዩ ክመርዖ ዝግባእ ፍጹም ጽድቂ ኮይኑ ድማ ይቁጸረሉ ምክንያቱ መልእቲ ሃፍታም እያ ምስ ድኻ ተመርዐወ እዚ ብወዲ ዓንቀጽ ጥራሕ ዘይኮነስ እታ ጓል ኣንስተይቲ ሃፍታም እንድሕር ዳእ ኮይና እውን ምንም ምስ ዘይብሉ ተባዕታይ እንድሕር ዳእ ተመርያ እዚኣ እውን ጽድቂ ኮይኑ ይቁጸረላ ምክንያቱ መርዓዊ እዩ ኣዳም እዩ እውን ከብስሩ ቅጽል ቅድሚ ናብ መለኮት ፍጹም ሰብ ምዃኑ ኣዳም እውን ንሄዋን ዝጠይቃ ኣዳም እዩ ናብ ሄዋን ዝኸደ እምበር ሄዋን ናብ ኣዳም የከደትን እሞኒ መርዓዊ ዕርኽ ተኸቲሉ ናብ እንዳ መርዓት መፀ ካብ ድሕሪ መርዓዊ ናብ እንዳ መርዓት ምስ መፀ ኣብ ደገ ካብ ገዛ ውፅእ ኢልካ ቤት ምሕፃን ይስራሕ እዚ ማለት ድማ እንታይ ማለት እዩ ኣዴና ቅድስት ድንግል ማርያም እውን ንቆፀሮ ምስ ዮሴፍ ቁፀር ኢላ ናብ ኢየሩሳሌም ትከይድ እንከላ ብድሕሪኡ ክመሽዮም እንከሎ ዘወሪሉ ዮሴፍ ኣብ ቤተልሔም ኣብ ሰርሖ ዳስ እያ ዝወለደት ናቱ ምሳሌ ቤት ምሕፃን ናይቲ ዮሴፍ ኣብ ቤተልሔም ዝሰርሖ በዓቲ ወይ ከዓ ዝሰርሖ ዳስ ናቱ ምሳሌ እዩ እንደገና መርዓውን መርዓት ንኽሪ ኢሎም ድማኒ ገንዘብ ከም ዝኽፈል ኩሉ ሰብኣ ሰገል እውን ድማኒ ማቴዎስ ወንጌል ምዕራፍ 2 ከም ንረኽቦ ካብ ርሑቕ ምስራቅ ሃገር መርዓዊ ክርስቶስን መርዓት ድንግል ማርያምን ንምርኣይ ኢሎም ወርቂ ዕጣን ከርቤ ናይ ዝገበሩሉ ምሳሌ ኣምጽኡ ዕጣነ ከመ ኣምላክ ውእቱ ወርቀ እስመ ንጉስ ውእቱ ወከርቤ ዘይትወሃብ ሎሞቱ ማህየዊ በእንቲአነ ወርቅ ስለ ንግስንኡ ዕጣን ድማኒ ስለ ኣምላኽነቱ ከርቤ ድማ ስለ ምእንተና ዝቕበሎ መከራ መስቀል እንዳሓሰቡ ወርቂ ዕጣን ከርቤ ገበሩሉ ናቱ ምሳሌ እዩ ካብ ድሓር እታ መርዓት ካብቲ ቤት ምሕፃን ክትወፅእ እንከላ ተሸፋፊና እያ ትወፅእ ኣይትረአይን ተሸፈነት እያ ኣዴና ቅድስት ድንግል ማርያም ቅዱስ ገብርኤል ከብስራ እንከሎ ተፈስሒ ፍስሕት ኦ ምልእተ ጸጋ ምልእተ ክብር ድንግል ሆይ ደስ ይበልኪ ናይ ዝበላ ምሳሌ እዩ ምልእተ ጸጋ ምልእተ ክብር ናይ ምዃና እዩ ትምሽፋና ኣዴታት ድማኒ ከፋነዋ እንከለዋ ጽላል ሒዘ ኸይርእኪ ደመና ዝየሮ ብልዕሊኺ ጽላል እዚ ማለት እዩ ጽላል ቅድሚኺ ድንግል ማርያም እንታይ ቁም ነገር እኒዎ ምክንያቱ ስኺ ደመና ኢኹሞኒ መጻሕፍቲ ድንግል ማርያም ብደመና ይምስልዋ እዮም ቅዱስ ኤፍሬም ተሪናዮ አንቲ ውእቱ ደመና እንተኣስተር አይኪ ለነ ማየ ዝናም ቋጢርኪ ዝተገለጽክልና ዝረኣናኪ ደመና ንስኺ ኢኺ ሊቁ ቅዱስ ቄርሎስ እውን ራቃ ደመና ይብላ ማይ ዘይብላ ደመና ንስኺ ኢኺ ምክንያቱ ዘእነ ዘራብእሲ እያ ጸኒሳሞኒ ብዘይ ሰብኣ እያ ጸኒሳሞ ራቃ ደመና ይብላ ቅዱስ ያሬድ እውን ይጠቕሳ እዩ ራቁ ደመና ጥሩሑ ደመና ማለት ዝናም ዘይብሉ ደመና ማለት ሓጢያት ዘይብልኪ ጥንተ ኣብሶ ዘይብልኪ ብዘራብእሲ ዘይጸነስኪ ክብላ እንከሎ ራቁ ደመና ኢሉ ይምስላ ስለዚ ኣዴታት እውን ካብ ዜሮ ተላዒለን ኣይኮናን ከምኡ ዝብላ ነዴና ቅድስት ድንግል ማርያም ብደመና ክምስላ እንከለዋ እየን ካብኡ ድሕሪኡ ቀፂሉ ቅድሚ መርዓዊ በጊዕ ሒዙ ጥሩምባ እንዳነፍሐ ዝኸይድ ድማኒ ናይ ቅዱስ ዮሐንስ መጥምቅ ምሳሌ እዩ ቅድሚ ምኻዱ ክርስቶስ ናብ ስብከት ቅድሚ ምውፅኡ ዮሐንስ መጥምቅ 6 ወርሒ ቀዲምዎ ንስሑ ወእመኑ እስመ ቀረበት መንግስተ ሰማያት ቀሪባላ እሞኒ ንስሓ እተው እንዳበለ ናይ ሰብኮ ዝነበረ ኣዋጅ ናይ ዝነግሮ ዝነበረ ናቱ ምሳሌ እዩ በጊዕ ድማኒ በጊዕ መሓዙ መድህና ዓለም ክርስቶስ ብዮሐንስ ኢድ ኣብ ፈለገ ዮርዳኖስ ምስ ተጠመቐ ጥር ሰሉስ ከይወዓለኸ ሓዳረ በቐጥታ ምንታይ እዩ ዝኸደ ናብ ገዳመ ቆሮንቶስ ኣብ ገዳመ ቆሮንቶስ 40 መዓልትን 40 ሌሊትን ጸይሙ ሰንበት የካቲት ሰንበት ይውድእ እሞ ሰንበት የካቲት ወበሳኒታ ኢሉ ዮሐንስ ወንጌል ምዕራፍ 1 ጽሒፉልና ከም ዘሎ ምስ ዮሐንስ መጥምቅ ይራኸቡ ዮሐንስ መጥምቅ ድማኒ ንእንድርያስን ንዮሐንስ ወልደ ዘብዴዎስን ደቀ መዛሙርት ስለዝኾኑ ነዋ በግኡ ለእግዚአብሔር ዘይአትት ወያስየስል ኃጢአት ዓለም ናይ ዓለም ኃጢአት ዘውግድ ዘርሕቕ ናይ እግዚአብሔር በጊዕ እዚ እዩ ተኸተልዎ ኢሉ ንዑ ክልቲኦም ይሕብሮም ማለት እዩ ስለዚ በጊዕ መሓዙ ንዮሐንስ ወልደ ዘብዴዎስና ንእንድርያስ በአጠቃላይ ደቀ መዛሙርቱ በግአ ይስሐቅ ናብ ዝኾነ ክርስቶስ ናይ ምምርሑ ምሳሌ እዩ ቀፂልና
نافت مرعى نافت داودي مساءته تم عرختي مرعاوي يخل ده يخلهن إلهم كم زفتنوه كله እግዚአብሔር ቃል ፍጹም ሰው ኮይኑ እሞኒ ፍጹም ሰውነቱ መለኮት ፍጹም መለኮት ፍጹም ትስብእት ስለዝኾነ ባዕሉ ለሊሁ መስዋዕት ለሊሁ አይራጌ መስዋዕት ለሊሁ ተወካፌ መስዋዕት ኮይኑ ኣብ ቀራንዮ በሐሙሽተ ቅንዋተ መስቀል ተሰቂሉ ስጉኡ ቆሪሱ ደሞ ኣፍሲሱ ናይ መሃቡ ምሳሌ እዩ እቶም ዕርኽቲ مرعونا عرفتي مرعات دماني عرفت مرعوي ناي ملايت مسالية عرفت مرعات ناي نولوت مسالية نوتهم عرفت مرعاتنا عرفت مرعوي نمرعونا نمرعات ندادر في خمسة مسكنوهم كله خمسة مسكنوهم كله نمرعون مرعات ملايكتنا نولوتهم دماني أبيت لهم يوم هذا مرئته كونوا ملائكة وسبب كما يسبهوا ولا كريستوس بقى الآمين كم القدوس يارين لومي ملائكتن دك سباتن እግዚአብሔር ንኸመስግንዎ ሓደ ቡድን ኮኑ ሓደ መንጋ ሓደ ወፍር ኮኑ ኢልኸም ተናገረ ስብሐት ለእግዚአብሔር በሰማያት ወሰላም በምድር ንእግዚአብሔር ኣብ ሰማይ ብመላእክት ኣብ ምድር ድማ ብደቂ ሰባት ምስጋና ይኹን ኢሎም ሓደ ኮይኖም ኣመስግነሞ እዮሞ ናቱ ምሳሌ ስለዚህ ኣብ መላእ ኢትዮጵያ ዝግበር መርዓ መጽሐፍ ቅዱሳዊ መሰረት ትውፊት ዘለዎ ምዃኑ በዚህና ክንርዳእ ዝግበአና ስለዚህ ሕና እውን በዚ መሰረት ዝድና ንኸይድ ዘለናስ ካብቲ መጀመርያ ካብቲ ናይ ሕፃ ኣጠያይቕ ጀሚሩ እና ካብቲ ዝግበር መርዓ ማእኸል ኩሉ በዝድና ንኸይድ ዘለናስ ወይ ከመይ እዩ ዝኸይድ ዘሎ እንድሕር ዳኢልና ኮይና መብዛሕትኡ ግን ካብዚ ነገር እዚ ካብቲ ቀዳሞት ኢትዮጵያውያን ዘጽንሑልና መሰረታዊ ዘለዎ ናይ መርዓ ባህሊ ግን ንወፅ ዘለና ይመስለኒ ንኣብነት ኣወጻጻእና ከመይ እዩ እንድሕር ዳኣ ተልና ሓደ ኣፍቲ ቃል ኪዳን ምንታይ ይእሰር መጀመርታ ቃል ኪዳን ካብ ቤተ ክርስቲያን ወጻኢ በፍጹም ተኣምር ኣብ ሆቴል ኣብ ደገ ኣይግበርን ቃል ኪዳን ዝእሰር መጀመርታ ኣብ ቤተ ክርስቲያን እዩ ካብኡ ቀፂሉ እውን ድማ ኣብ ገዛና እውን ትውፊቱ ዝሓለወ መርዓ ክንገብር ከለና እውን ብመዓልቱ ብዝተፈለጠ ካብ ረቡዕ ዓርቢ ካብ ቀዳም ሰንበት ወጻኢ ክኸውን ኣለዎ ምክንያቱም በዘም ዕለታት እዚኣቶም ሩካቤ ስጋ ይፍጸምን እሞ ካብኡ እንደገና እታ መርዓት እትለብሶ ልብሲ እውን ድማኒ ካብ ትውፊቱ ወጻኢ ዝኾነ እዩ ጥርሓ እዚኣ ናይ እንታይ ምሳሌ ክትከውን ትኽእል ናይ ጣዖት ምሳሌ ክትከውን ትኽእል ምናልባት እታ ዓንትወን ትንትና ዝነበርና እኮ ዝተሸፋፈነት እያ ሳርመና ድንግል ማርያም ምሳሌ ምልዕተ ጸጋ ናይ ምዃና ምሳሌ ስለዚህ በቲ ትውፊት ዝሓለወ ስርዓቱ ዝሓለወ መርዓና ክንከይድ ዝግበአና ከምኡ እውን ድማኒ እንታይ ይረአዩ ካህናት ዲያቆናት ጠምጢሞም ኣብ መርዓ ክስዕስዑ ይረአዩ እዮም እዚ ድማኒ ግደፍዎ እሞ ካህናት ዲያቆናት ድርሳነ ሰነት እንታይ ይብል ወአንስተ ካህናትኒ እይሁራ ሃበ ተውኔት ወዘፈን እስመ ባህቢሆን ሃሎ ክህነት እንኳን ዶ ካህናት ዲያቆናት ኣብ መርዓ ክስዕስዑስ أنست دياقونات أنست كائنات كواس نابزفن نمرعى أي خيدان منتهي أي ساعة أبعلن كنت اللو يموني يبل سلازي احنا ون خصوص زقبو مؤمنان أمة مؤمنان ساتمو دما توفيتو بزحل لو درفي بسرعة ناوزو موت زي دارك تخكلنيا بهلاو درف بزغنة من قد يخصوص زقبو كون دغنا فتوشتي مرع انتاي زر حماق لمدلو مرعو ساعه مص توهيدو كسافيد ساعه 7 ساعات سيكا وقحت بليت سيكا مبلع ازي ناي اورثودوكساوي ባህሊ ስርዓት ኣይኮነን እዚ እንድሕር ኣስተኻኺልና ከምቲ ዓንቶም መጀመርታት እንትና ዝነበርና ብኡኢና ክሳብ ድሕሪ 3 ሰዓት ምግቢ ይብልዕን ብናይ ኦርቶዶክሳዊ ተዋሂዶ ኣስተምህሮ ድሕሪ 3 ሰዓት ምግቢ ዝበሃል የለን ምክንያቱ መድህን ዓለም ክርስቶስ ብጸሎተ ሐሙስ ንደቀ መዛሙርቱ በጋኣ ፋሲካ ኣውሊዑ ኣማናዊ ስጉእ እንደሙን ዝሃቦም ክሳብ 3 ሰዓት ዘሎ እዩ እሞ ስለዚ ሕና እውን በዚ መጽሓፍ ቅዱሳዊ መሰረት ዘለዎ ስርዓት ንኽንከይድ ናይ እግዚአብሔር ኣምላኽና ቅዱስ ፈቃዱ ይኹነልና ናይ ደሞ ዓንስ ነበረና መርሃ ግብሪ ኣውዚ ወዲና ኣለና ብኻሊእ መርሃ ግብሪ ብቀጻሊ ክሳብ ንራኸብ እግዚአብሔር ኣምላኽ ምስ ኩላህና ይኹን ወስብሐት ለእግዚአብሔር